ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ምስ ኲናት እስራኤልን ሓማስን ብዝተሓሓዝ ዘሎ ሓድሽ ምዕባለታት፣ ዕጡቕ ጉጅለ ሑቲ ብቀይሕ ባሕሪ ኣቢሉ ሕጂ እውን ኣብ ልዕሊ ዕላማታት እስራኤል ናይ ሚሳይላትን ድሮናትን መጥቃዕቲ ከም ዝፈጸመን ብሕጂ እውን ክፍጸም ምዃኑ ምግላጹን፣ ኣብ ቀይሕ ባሕሪ እትርከብ ወደብ እስራኤል ደወል መጠንቀቕታ ምስምዑ፣ ዝኽሪ መበል 100 ዓመት ምምስራት ሪፓብሊክ ቱርኪ ኣብ ኤርትራ ብኤምባሲ ቱርኪ ምብዓሉን ብኤርትራ ዝተሰደደ ናይ ዮሃና መልእኽትን፣ ኣብ ኬንያ ዘጋጠመ መጥቃዕትን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ንሰሜናዊ ክፋል የመን ተቖጻጺሮም ዝርከቡ ጉጅለ ሑቲ ኣብ ልዕሊ እስራኤል ደብዳብ ሚሳይላት ከም ዘካየዱ ኣፍሊጦም። ሓያለ ቁጽሪ ዘለዎም ሚሳይላትን ሰብ ኣልቦ ነፈርትን ኣብ ደቡባዊ እስራኤል ከም ዝሃረመ ድማ እቶም ዕጡቓት ኣብ ዝሃብዎ መግለጺ ጠቒሶም ኣለዉ። እስራኤል ነታ መስሕብ ቱሪዝም ዝኾነት ኣብ ገማግም ቀይሕ ባሕሪ እትርከብ ወደባዊት ከተማኣ ኢላት ዕላማ ዝገበረ ተጻባኢ ሰብ ኣልቦ ነፋሪት ከም ዘውደቐት ሰብ መዚ ገሊጾም ነይሮም እዮም። እቲ ኩነታት ኣብታ ከተማ ደወል መጠንቀቕታ ክቃላሕ ኣገዲዱ ምንባሩ ድማ ተፈሊጡ ኣሎ። ኣፈኛ ጉጅለ ሑቲ ያሕያ ሳርዕ ብመንገዲ ቴሌቪዥን እቲ ጉጅለ ኣብ ዝሃቦ መግለጺ፣ እቲ ናይ ሎሚ ምትኳስ ሚሳይላትን ድሮናትን ንሳልሳይ እዋን ዝተኻየደ ስርሒታት ምዃኑ ሓቢሩ። ክቕጽል ምዃኑ እውን ኣጠንቂቑ ኣሎ። ክሳብ ወራር እስራኤል ኣብ ቃዛ ዘብቅዕ ፍሉይ ስርሒታትና ክቕጽል እዩ ክብል ድማ እቲ ኣፈኛ ተዛሪቡ። ንርእሰ ከተማ ሰንዓ ሓዊሱ ሰፊሕ ከባቢታት የመን ተቖጻጺሩ ዝርከብ ዕጡቕ ሑቲ በታ ምዕቡላት ሰብ ኣልቦ ድሮናት እተፍሪ ኢራን ከም ዝድገፍ ይግለጽ። ቅድሚ ሓደ ሰሙን ሓንቲ መርከብ ሓይሊ ባሕሪ ኣሜሪካ ኣብ ሰሜናዊ ክፋል ቀይሕ ባሕሪ ካብ የመን ዝተተኮሰ ሚሳይላት ሃሪማ ከም ዘውደቐት ሰበስልጣን ኣሜሪካ ሓቢሮም ነይሮም እዮም። ኣፈኛ ክፍሊ ምክልኻል ኣሜሪካ ፔንታጎን ኣብ ዝሃቦ ቃል፣ እቲ ብዕጡቓት ሑቲ ከም ዝተተኮሰ ዝተገልጸ ሚሳይላት ኣብ እስራኤል ንዝርከቡ ዕላማታት ንምህራም ዝዓለመ ክኸውን ይኽእል እዩ ክብል ተዛሪቡ ምንባሩ ይዝከር። ሓያለ ሰብ ኣልቦ ነፈርቲ ወይ ድሮናት እውን ብተመሳሳሊ ኣገባብ ከም ዘበርዓነ እዩ እቲ ሓበሬታ ዝጠቅስ። እዞም ሚሳይላትን ድሮናትን እንታይ ዕላማ ከም ዝነበሮም ብርግጽ ክዛረብ ኣይንኽእልን፣ ግን ካብ የመን ተወንጪፎም መስመር ቀይሕ ባሕሪ ተኸቲሎም ናብ ሰሜን ዘምርሑ ዝነበሩ እዮም። ምናልባት ንዕላማታት እስራኤል ንምህራም ይኸውን ክብል ኣፈኛ ፔንታጎን ብርጋደር ጀነራል ፓትሪክ ራይደር ገሊጹ ነይሩ እዩ። ገለ ካብቶም ዝተወንጨፉ ሚሳይላትን ድሮናትን ኣብ ክልተ ንኣሽቱ ከተማታት ግብጺ ነታጒ ኣስዒቦም ምንባሮም እውን ይግለጽ። ዋላ እኳ እንታይ ግብረ መልሲ ከም ዝወሃብ ሕጂ ክግመት እንተዘይከኣልኩ፣ ንኣሜሪካን መሻርኽታን ንምክልኻል ዘድሊ ስጉምቲ ክንወስድ ኢና ክብል እቲ ብርጋደር ጀነራል ኣጠንቂቑ ነይሩ እዩ። ሕጂ ድማ ኣብ የመን ዝርከብ ሑቲ ንእስራኤል ዘጥቅዕ ሚሳይላትን ድሮናትን ከም ዝወንጨፈ ብዕሊ ባዕሉ ተዛሪቡ ኣሎ። ኣሜሪካ እትርከበን ሓያለ ሃገራት ምዕራብ፣ እቲ ኣብ መንጎ እስራኤልን ሓማስን ተወሊዑ ዘሎ ኲናት ናብ ዞባዊ ግጭት ከይዓቢ ከይሰፍሕን ስግኣት ፈጢሩለን ይርከብ። እተን ንእስራኤል ዘለወን ነቕ ዘይብል ደገፍ ክገልጻ ዝቐነያ ሓያላን ሃገራት፣ ዓበይቲ መራኽብ ውግእ ናብቲ ዞባ ኣንቀሳቒሰን ኣለዋ። ዞባ ቀይሕ ባሕሪ ኣገዳሲ ንግዳዊ መስመር ነዳድን ካልእ ንብረትን ብምዃኑ፣ እቲ ኩነታት ብዓለም ደረጃ ስክፍታ ከይፈጠረ ኣይተርፍን። ብስዑድ ዓረብን ኢማራት ዓረብን ዝምራሕ ወተሃደራዊ ኪዳን ንዕጡቓት ሑቲ ንምድምሳስ ንዓመታት ዝገበሮ ፈተነ ከቢድ ሰብኣዊ ቅልውላው ካብ ምስዓብ ሓሊፉ ኣይተዓወተን። ብኻልእ ወገን ድማ ኣብ መንጎ እስራኤልን ሓማስን ዝካየድ ዘሎ ኲናት ጌና ይቕጽል ኣብ ዘለወሉ እዋን፣ ወሃቢ ቃል ሰራዊት እስራኤል ፒተር ለርበር ሓማስ ብድሕሪ ፍልስጤማውያን ይሕባእ ኣሎ ክብል ከሲሱ። ንሱ ንማዕከን ዜና ቢቢሲ ኣብ ዝሃቦ ቃል፣ እቲ ብክልቲኡ ሸነኽ ዘጋጠመ ሰብኣዊ ትራጀዲ እዩ። እዚ ኸኣ ሓደ ካብቲ ሓማስ ክጠፍእ ከም ዘለዎ ዘርእየና ምኽንያታት እዩ። ኩሉ ሰብ በዚ ጉጅለ ይሳቐ እዩ ዘሎ ክብል ተዛሪቡ። ንሱ ኣብ ዘረብኡ ቀጺሉ፣ ሓማስ ድሮናት ከይተረፈ ኣብ ናሕሲ ኣባይቲ፣ ዝውንጨፉ ሮኬታት ድማ ኣብ መሳለጥያታት ውድብ ሕቡራት ሃገራት ብምቕማጥ፣ ኩሉ ዓቕምታቱ ኣብ ናይ ሲቪላውያን ከባቢ ዘቐምጦም ዘሎ ክብል ከሲሱ። ካብ 7 ጥቅምቲ ኣትሒዙ ድማ ልዕሊ 7000 ሮኬታት ካብ ቃዛ ብሓማስ ከም ዝተወንጨፈ ወሲኹ ገሊጹ ኣሎ። ቅድሚ ሕጂ ሌርነር፣ ሓማስ ኣብ ቃዛ ንዝርከባ ሆስፒታላት ከም ማእከል ትእዛዝ ዝወሃበሎም ቦታታትን ድፋዕን ይጥቀመሎም ኣሎ ክብል ከሲሱ ምንባሩ ይዝከር። እዚ ወሃቢ ቃል ብዛዕባ ዘሎ ኩነታት ኣመልኪቱ ወሲኹ፣ ኣብ መንጎ ሓይልታት ሓማስን እስራኤልን ከቢድ ምልውዋጥ ተኹሲ ይካየድ ከም ዘሎ ገሊጹ ኣሎ። ሰራዊት እስራኤል ከኣ በብደረጃ እናሸራረፈ ንሓማስ ይድምስሶ ኣሎ ክብል እውን ተዛሪቡ። ዕላምኡ ምስ ሓማስ ምግጣምን ትሕተ ቅርጻቱ ምዕናውን ከም ዝኾነ እውን ገሊጹ። እዚ ከምዚ ኢሉ እንከሎ ድማ ካልእ ወሃቢ ቃል እስራኤል ዝኾነ ሪር ኣድሚራል ዳንኤል ሃጋሪ ኣብ ሰሜናዊ ዶብ ሊባኖስ ምስቶም ብኢራን ዝድገፉ ዕጡቓት ሓይልታት ሑዝቡላህ ግጭት ይጋደድ ከም ዘሎ ተዛሪቡ። ንሱ ነፈርቲ ውግእ እስራኤል ብለይቲ ብዝፈጸሞ መጥቃዕቲ ትሕተ ቅርጺ ናይቲ ዕጡቕ ጉጅለ ሑዝቡላህ ከም ዘዕነወ ገሊጹ። ዳንኤል ሃጋሪ ወሲኹ፣ ብሰንኪ እዚ ኣሽሓት ሲቪላውያን ብናይ ገዛእ ርእሶም ተበግሶ ካብ ደቡብ ሊባኖስ ይሃድሙ ኣለዉ ኢሉ። ሓማስ ብወገኑ ኣውጺኡ ኣብ ዘሎ መግለጺ፣ ሰራዊት እስራኤል ንዕኡ ንምድምሳስ ናብ ቃዛ ኣብ ዝኣትወሉ ዘሎ እዋን ጸረ መጥቃዕቲ የካይድ ከም ዘሎ ክገልጽ። ክገልጽ እንከሎ፣ ብሓማስን እስላማዊ ጅሃድ ፍልስጤምን ዝካየዱ መርበባት ቴሌግራም ድማ ብዛዕባ እቲ ዝካየድ ዘሎ ውግእ ሓበሬታ ክህቡ ጀሚሮም ኣለዉ። እዞም ጉጅለታት ከኣ ሎሚ ሓደ ወተሃደር እስራኤል ከም ዝቐተሉን ናብ ሰሜን ቃዛ ክኣትዋ ዝፈተና ክልተ ተሽከርከርቲ ከም ዘዕነውን እዮም ገሊጾም። ሓንቲ ብጸረ ታንክ ዝሃረምዋ ታንክ ሰራዊት እስራኤል ከም ዘቃጸሉ እውን ጠቒሶም ኣለዉ። ኣብ ሰሜናዊ ምዕራብ ቃዛ ኣብ ዝካየድ ዘሎ ውግእ እውን ንክልተ ጉጅለታት ሓይልታት እስራኤል ከም ዘጥቅዑ ብርጌዳት ኣልቁድስ ተባሂሎም ዝፍለጡ ወተሃደራዊ ክንፊ እስላማዊ ጅሃድ ኣፍሊጦም። ብወገን እስራኤል ድማ ዛጊት ብዛዕባ ምቕታል ወተሃደራት ዝተዋህበ ግብረ መልሲ ይኹን መግለጺ የለን። ሰራዊት እታ ሃገር ብዓሰርታት ዝቑጸሩ ኣሸበርቲ ከም ዝቐተለን ጸረ ታንኪ ተወንጨፍቲ ከም ዘበርዓነን ሓቢሩ እዩ። ዝተፈላለየ ብረታት ከም ዝመንዝዐ እውን እቲ ሰራዊት ገሊጹ ኣሎ። ሰራዊት እስራኤል ኣብ ውሽጢ ወሽመጥ ቃዛ ሓያል ውግእ የካይድ ከም ዘሎ እዩ እቲ መግለጺ ዘመልክት። ብምኽንያት ዝኽሪ መበል 100 ዓመት ምምስራት ሃገረ ቱርኪ፣ ኤምባሲ ቱርኪ ኣብ ኤርትራ ላዕለዎት ሰበ ስልጣን ኤርትራ ኣብ ዝተረኽብሉ እንጉዶት ከም ዘካየደ ዝተገለጸ ኮይኑ፣ ብወገን ኤርትራ ድማ ናብ ፕሬዚደንት እታ ሃገር ናይ እንኳዕ ሓጎሰኩም መልእኽቲ ከም ዝተሰደደ ተሓቢሩ። ኣብቲ ኤምባሲ ቱርኪ ኣብ ኣስመራ ዘካየደ ጽምብል፣ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ብኣካል ክርከብ እንከሎ፣ ኣብ ኤርትራ ዝርከቡ ዲፕሎማሰኛታት ናይ ዝተፈላለያ ሃገራትን ዝተፈላለዩ ዕዱማትን ብኣካል ከም ዝተረኽቡ እውን እቲ ኤምባሲ ዘርጊሕዎ ዘሎ ሓበሬታ የነጽር። ብወገን ሚኒስትሪ ዜና ተዘርጊሑ ኣብ ዘሎ ሓበሬታ ድማ፣ ፕሬዚደንት ኢሳያስ ብምኽንያት ዝኽሪ ምምስራት ሪፓብሊክ ቱርኪ ናብ ፕሬዚደንት ረጀብ ጣይብ ኤርዶጋን ናይ ዮሃና መልእኽቲ ሰዲዱ ዝብል እዩ። ኢሳያስ ኣብ መልእኽቱ ኣብ ታሪኻዊ ድሕረ ባይታ ዝተሰረተ ክልተኣዊ ዝምድና ኤርትራን ቱርክን ህዝብታተንን ኣብ ዝመጽእ ዓመታት ብዝበለጸ ከም ዝምዕብልን ከም ዝድልድልን ጽኑዕ እምነቱ ገሊጹ። ኣብ መወዳእታ ኣብቲ መልእኽቱ ንፕሬዚደንት ረጀብ ጣይብ ኤርዶጋን ምሉእ ጥዕና፣ ንህዝቢ ሪፓብሊክ ቱርክ ድማ ዓወትን ሰላምን ተመንዩ ክብል እቲ ብሚኒስትሪ ዜና ኤርትራ ተዘርጊሑ ዘሎ ሓበሬታ ይገልጽ። ምስ ሶማል ኣብ ዘዳውብ ዞባ ጋሪሳ ናይ ኬንያ ብዝተፈጸመ መጥቃዕቲ ብውሕዱ ክልተ መኮንናት ክቕተሉ እንከለዉ፣ ኣርባዕተ ከም ዝቖሰሉ ድማ መርበባት ዜና እታ ሃገር ሓቢረን። እቲ ሶማላውያን ተዓቒቦምሉ ካብ ዝርከብ ዳዳብ ናብ ጋሪሳ ኣብ ዝወስድ መንገዲ ኤግ ዳም ኣብ ዝተባህለ ከባቢ ዝተኻየደ መጥቃዕቲ ነታጒ ብምጽዋት ዝተፈጸመ ምዃኑ እዩ ተገሊጹ። ኣብ ሓለዋ ዝነበሩ ወተሃደራት ኬንያ ጽዒና እትጓዓዝ ዝነበረት መኪና ድማ ነቲ ነታጒ ረጊጻ ድሕሪ ምፍንጃራ እዩ እቲ ሞትን መቑሰልትን ኣጋጢሙ ዘሎ። እቲ ብሶኑይ 30 ጥቅምቲ ዘጋጠመ መጥቃዕቲ ሓላፍነት ዝወሰደሉ ኣካል የለን። ይኹን እምበር ኣልሸባብ ከም ዝፈጸሞ እዩ መንግስቲ ኬንያ ዝወቅስ። እዚ ከምዚ ኢሉ እንከሎ ድማ ካብ ኣልሸባብ ከቢድ ብድሆ ገጢምዎ ዝርከብ ፕሬዚደንት ሶማል ሓሰን ሼክ ማሕሙድ ካብ ቱርኪ ተወሳኺ ሓገዝ ንምሕታት ኣብታ ሃገር ከም ዝቐነየ ተሓቢሩ። እቲ ፕሬዚደንት ኣብ ቱርኪ ኣብ ዝጸንሓሉ እዋን ምስ ፕሬዚደንት ረጀብ ጣይብ ኤርዶጋን ብምርኻብ ኣብ ህልው ወተሃደራዊ ኩነታት ሶማልን ዘድልዮም ሓገዛትን ብዝምልከት ከም ዝተመያየጠ መርበብ ዜና ሚሊታሪ ኢንተሊጀንስ ኣተንቢሁ። ሰራዊት ሶማል ኣብ ምስልጣን ንዝሓለፉ 5 ዓመታት ሰራዊታ ናብታ ሃገር ልኢኻ እትርከብ ቱርኪ በብእዋኑ እውን ወተሃደራዊ ናውቲ ብሓገዝ ንሶማል ክተበርክተላ ጸኒሓ እያ። ሕብረት ኤውሮጳ ብወገኑ ንሶማል ዝውዕል ናይ 85.5 ሚልዮን ዩሮ ሓገዝ ከም ዘጽደቐ ኣፍሊጡ ኣሎ። እቲ 20 ሚልዮን ዶላር ካብዚ ባጀት መንግስቲ ሶማል ንምድጋፍ ዝውዕል ፋይናንሳዊ ሓገዝ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።